ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ኣብዚ ቻነል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለ ዘየለ ነዚ ዛንታ ላይክ፣ ሼር ብምግባር ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም ሰናይ ምክትታል። ኣኮይ ሹፌር እዩ፣ ምንኣስ ኣዳ እዩ። ንሱ ጥራሕ ይሓ ብዕድሚኡ ብጣዕሚ ንእሽተን እዩ። ኩሉ ግዜ ስራሕ ዕረፍቲ እንትኸውን ኣደይ ንኽርኢ ናብ ገዛና ይመጽእ ነበረ። መብዛሕትኦም ሰባት ድማ ወለደይ ዝወለድዎ ሓወይ እዩ ዝመስሎም። ካብ ብቆልዓይ ኣትሒዙ ብጣዕሚ ዘሐንቅቐኒ። ወለደይ ደገ ክወፅእ ኣይደልዩን። ምስ ኣኮይ እንድሕር ኮይኑ ግና ምንም ኣይብሉንን። ሓደ ሓደ ግዜ ብመኪንኡ ናብ መዘናግዒ ቦታ ሒዙኒ ይኸይድ። በዚ ምኽንያት ኣኮይ እንድሕር ኣብ ስራሕ ተጸሚዱ ብዙሕ ጠፊኡን ኣዝየ ዝናፍቖ። ትምህርተይ ሻምናይ ክፍሊ ምስ በጻሕኩ ግና ምስ ሓደ ዓርኩ ኣላለየኒ። እቲ ዓርኩ ከም ኣኮይ ሹፌር እዩ ነይሩ። ግና ከም ኣኮይ ጥቡቕ ዝኾነ ስራሕ ኣይነበሮን። ሓደ ግዜ ይረክብ፣ ሓደ ግዜ ድማ ይስእን። ናይ ሹፌር ስራሕ እንትስእን ዘይስሩዕ ድለላ እናሰርሐ ዕለታዊ ናብርኡ ይመርሕ። ድሕሪ ዝተወሰነ ግዜ ኣብ ሓደ ትካል ብሹፌርነት ተቖጸረ። መኪና ምስ ሓዘ ሓደ ሓደ እዋን ትምህርቲ የብጽሐኒ፣ እንተ ጥዒምዎ ይመልሰኒ ነይሩ። በኩይ ዝተፋለጥክዎ ወዲ ብውልቅና ንራኸብ ነበርና። ጓል 15 ዓመት እናሃለኹ ዝተላለኽዎ ንዓመታት ብፍቕሪ ጸናሕና። ሃይስኩል ምስ ኣተኹ ግና ኣቦይ ክምርዖ ከም ዘለኒ ከግድደኒ ጀመረ። ትሕቲ ዕድመ ስለ ዝነበርኩ ገና ቆልዓ እያ፣ እንተገደደ 10ይ ክፍሊ ትወድእ እሞ ሽዑ ንሓስበሉ ብማል ኣደይ ትቃወሞ። ኣነ ግና እቲ ኣኮይ ዘፋለጠኒ ወዲ ኣፍቂረዮ ስለ ዝነበርኩ ዝቐረበለይ ሕቶ መርዓ ኣይተቐበልክዎን። ኣብዚ መንጎ እንዳሃለና ምስ ኣፍቃሪየይ ርክብ ይፍጽም ነይረ። ኣፍቃሪየይ ትሕቲ ዕድመ ስለ ዝነበርኩ እቲ ምሽጥር ኣኮይ ከይፈልጦ ይፈርሕ ነይሩ። ብፍትወት ዝፈጸምክዎ ስለ ዝነበረ ኩሉ ዝስምዐኒ ነገር ባዕለይ እየ ዝጸሮ። ክሳብ ሃይስኩል ዝውድእ ናብ ገዛይ ዝመላለሱ ሽማግለታት ስክፍታ ይፈጥሩለይ ነበሩ። ኣቦይ ክሰማማዕን ንዓይ ከመርዖኒ ትንዕ ትንዕ እንትብል ኣደይ ግና ከይተረድኣ ደጋፊት ኣይነበረት። ብኸምዚ ድማ ብፍቕሪ 2 ዓመት ጸናሕና። 10ይ ክፍሊ ምስ ወዳእኹ ኣቦይ ምስ ሓደ ወዲ ከመርዖኒ ከም ዝወድአ ይዛረበኒ። ኣብቲ ሽዑ ግዜ ክምርዖ ደስ ይብለኒ ነይሩ እዩ። ግና ክምርዖ እንተኾይነ ምስ ባዕለይ ዝመረጽክዎ ወዲ ከም ዝኾነ ይነግሮ። ኣቦይ እውን መን ከም ዝመረጽኩ ክፈልጥ ደለየ። እቲ ናይ ኣኮይ ዓርኩ ዝኾነ ሹፌር ክምርዖ ከም ዝደሊ ይነግሮ። ኣቦይ እዚማ ኣይኸውንን፣ ሹፌር እንታይ ከብልዐኪ እዩ? ሹፌራት ብተፈጥሮኦም ዘዋራት እዮም። ብስራሕ ምኽንያት ምስ ዝረኸብዋ ኣዋልድ እዮም ዝኹብልሉ። ስለዚ ክትጉድኢ ኢኺ ብምባል ሓደ ሃፍታም ሰብኣይ ዕድሚኡ ኣቦይ ዝኣክል ንኽምርዖ እንተዘይኮይኑ ግና ከም ጓለይ ኣይርእየክን ኢሉ የግድደኒ። ኣፍቃሪየይ ወለደይ ንኽምርዖ ጸቕጢ ከም ዝገብሩለይ ዝነበሩ ተዛረብክዎ። ካብ ወለደይ ተፈልየ ድማ ምስኡ ክነብር ጀመርኩ። ኣፍቃሪየይ ዝነብረሉ ገዛ እታ ዝኽፈላ ደሞዝ ውሕድቲ ስለ ዝነበረት ገዛ ክራይ ምቕናስ ክብል ካብ ኣዲስ ኣበባ ውፅእ ኢልካ ዝርከብ ገዛ እዩ ተኻርዩ ዝነብር ነይሩ። ነፍቃሪየይ ክብል ካብቲ ምስ ወለደይ ዝዓበኹሉ ማእኸላይ ከተማ ውፅእ ኣብ ዙርያ እታ ከተማ ክርከብ ተገደድኩ። ኣፍቃሪየይ ዘጥርዮ ንብረት ኣይነበረን። ካልእ ይትረፍ መደቀሲ ዓራት እውን ኣይገዝአን። ኣብ መሬት ዝተደርበየ ፍራሽ ገይሩ እዩ ዝድቅስ። ምስኡ እንትድቅስ ግና ልበይ ሙሉእ እዩ። ካብ ንእሽተን ክሳብ ዓብዪ ናይ ገዛ ጣጣ ክሓስብ ጀመርኩ። ወለደይ ብዘይ ጸገም ምንም ከይጎደለኒ እዮም ኣዕብዮምኒ። ብሰንኪ ፍቕሪ ግና ብናብራ ተፈተንኩ። ግና ድማ ኣፍቃሪየይ ስለ ዘፍቅሮ ካብ ገጸይ ክፉእ ከይረአ ሕጉስቲ ኮይነ ክረአዮ ይጽዕር። ወለደይ ብስልኪ ተስፋ ከይቆረጹ ብምድዋል ክምለስ እዮም ዝጽበዩኒ ነይሮም። እቲ ዕድመ ከየምልጠኪ ብኣግኡ ህይወትኪ ከይተበላሽዎ ናብ ልብኺ ተመለሲ ይብሉኒ። ኣደይ እውን እንዳበኸየት ትልምነኒ። ጥንስቲ ስለ ዝነበርኩ ግና ክሳብ ዝወልድ ኣይነገርክዎምን። ድሕሪ ቁሩብ እዋን ግና ምድዋል ገደፍዎ። ምስ ወለድኩ ነደይ ደዊለ ክትርእየኒ ይጽውዓ። ክትመጽእ ሓሲባ ዋላ እኳ እንተነበረት፣ ኣቦይ ግና ናባይ ክትመጽእ ኣይፈቐደላን። ጭካነ ኣቦይ ክንደየናይ ዝኣክል ብኣይ ከም ዝሓረቐ ተዓዘብኩ። ክርስትና ወደይ ኣኸለ። ካብ ቤተሰበይ ኣኮይን ሓንቲ ምዕባይ ሓፍተይን ኣብቲ ውራይ ክሕግዙና ቀነዩ። ዝተረፉ ግና ስድራ ሰብኣየይ እዮም። ወለደይ ኣብታ ክርስትና መዓልቲ ሰብ ከይጸርፎም ኢሎም ተሓወሱ። ንምሸቱ ገዝኦም ተመሊሶም ከዱ። ካብዚ ንደሓር ናብራ ከሽንፍ፣ ኣብ ቅድሚ ስድራይ ጽቡቕ ናብራ መስሪተ ክረአ፣ ባዕላ ዘምጸቶ ጸገም እዩ ከይብሉኒ ኩሉ ዓቕለይ ጸንቂቐ ናብራይ ከሽንፍ ይጽዕር። ካብ ፍራሽ ናብ ዓራት፣ ካብ ውሱናት ንብረት ገዛ ቀስ ብቐስ ናውቲ ገዛ ከማልእ ጀመርኩ። ሰብኣየይ ጠንኪሩ ክሰርሕን ናብራና ክንልወጥን ይምዕዶ ነይረ። ንሱ እውን ናተይ መጻኢ ብሩህ ተስፋ የድንቕ ነበረ። ሃፍታም ከም እንኸውንን እቲ ዝነበርናዮ ድኽነት ረሲዕና ጥሪት ከም እንውንን ተስፋ ነይሩኒ። ሰብኣየይ ካብ ተቖጺርካ ሹፌርነት ምስራሕ ናብ ሕጋዊ ደላሊ ስርሑ ቀየረ። ድለላ ንሰብኣየይ ዓብዪ ለውጢ ዘምጸሉ ስራሕ እዩ። ብዙሓት ሰባት ስለ ዝፋለጥ ብቐሊሉ ምስቲ ስራሕ ተላመደ። ዓመታት እናተተክኡ መጹ። ኣብ ሓዳር 11 ዓመት ኣቑጸርና። ካብ ገዛ ክራይ ወጺና ናይ ባዕልና ገዛ ገዚእና። ካብ ድኽነት ናብ ሃፍቲ ተሰጋገርና። ብዛዕባ ዝተመነናዮ ሃፍቲ ክንበጽሖ ከኣልና። ሰብኣየይ እውን ሚልዮነር ኮነ። ኣብዚ ወቕቲ ሳልሳይ ውላደይ ወለድኩ። ሰብኣየይ መከላኸሊ ክጥቀም ኣይደልን። ናይ ውላድ ድሌት ስለ ዝነበሮ ምስቲ ዘሕለፍክዎ ናይ ናብራ ጸገምን ብዝሒ ውላድን ነብሰይ ሓመቕኩ። ናብቲ ሃፍቲ ክንበጽሕ ብዙሕ መስዋእቲ እየ ከፊለ። ክኽደን ክረግጽ ክረአ ኣይበልኩን። ምኽንያቱ ሓደ ግዘ እቲ ዘፍቅሮ ወዲ ምሳይ ስለ ዘሎ ተመላኺዐ ዘምጽኦ ለውጢ የለን። እኳ ደኣስ ንደቀይን ንሓዳረይን ክሰርሕ ኣለኒ ዝብል እምነት እዩ ነይሩኒ። ሃፍቲ ምስ መጸ ምስ ተለወጥና ግና ሰብኣየይ ደገ ምምሳይን ብኡ ኣቢሉ ምሕዳርን ኣዘውተረ። ደቁ ምሸት ባዕሉ እዩ ትምህርቲ ዝከታተሎምን ርእሶም እንዳደረዘ ዘድቅሶምን ነይሩ። ካባይ ደቀይ በኣሱኒ። ኣቦኦም ኣብ ገዛ ምምሳይን ምሕዳርን ምስ ኣቋረጸ ክናፍቑን ስምዒቶም ክጉዳእን ከኣለ። ነዚ መፍትሒ ኢለ ድማ ኣዛረብክዎ። ንደቁን ንሓዳሩን ክብል ብግዜኡ ክኣቱን ገዝኡ ክሓድርን ይምዕዶ። ኣባርያ ምኽንያታት ብምቕራብ ኣመሉ ኣይገደፈን። ሓደ ምሸት ብሓደ ደቂስና እንዳሃለና ኣነ ድቃስ ዝወሰደኒ መሲልዎ ምስ ሓንቲ ጓል ሄዋን ክጸሓሓፍ ኣምስየ። ዝደቀስኩ መሲለ ስለ ዝረኣኽዎ ብሕርቃን ተዛሪበዮ። ካብ ሽዑ ንደሓር ተኸታተልክዎ። ምስ ሓንቲ ጎርዞ ፍቕራዊ ርክብ ከም ዝጀመረ ሰማዕኹ። ንዓይ ገዲፉ ሓዳር ከም ዝገብረላ ቃል ኣትዩላ እዩ። ንሳ ግና በዓል ሓዳር ስለ ዝኾነ ከይጠልማ ስራሕ ክኸፍተላ ገበረት። በሽሓት ዝግመት ወጻእታት ገይሩ ስራሕ ከፈተላ። እቲ ዝገዛእናዮ ገዛ ብዙሕ ዘይተመልአ ስለ ዝነበረ ንዕኡ ንምስራሕ እዩ ዝነበረ መደብና። እንተ ሰብኣየይ ግና ብጎኒ ምስ ውሽምኡ ካሊእ ሓሰበ። ብዛዕባ ጣጣ ገዝኡን ሓዳሩን ረስዐ። ካብ ብቆልዓይ ንዕኡ ኣሚነ ካብ ስድራይ ተፈልየ ምውጸይ ምንም ኣይመሰሎን። ቆልዓ ኣብ ርእሲ ቆልዓ ክወልድ እየ ንእስነተይ ኣሕሊፈዮ። ብሰንኪ እቲ ዝነበረና ድኽነት ሓንቲ መዓልቲ ኣብ ሓዳር እንዳሃለና ክዘናጋዕ ሒዙኒ ወጺኡ ኣይፈልጥን። ምስ ኣፍቃሪየይ ግዘ ክህልወኒ ፍቕሪ ክነሕልፍ ጻምእ ነይሩኒ እዩ። ኣብ ናብራ ሃፍቲምና ተለዊጥና ክንርኢ ባህገይ ነይሩ። ስእነት ዘየፍረሶ ፍቕርና ርኽበት ካባይ ወጻኢ ምስ ካሊእ ክብዕልግ ገበሮ። ኣብ ገዛ ሰለስተ ቆልዑ ሒዘ ዳግም ናብ ጸገም ኣተኹ። ምኽንያቱ ክጠልመኒ እዩ ኢለ ስለ ዘይሓሰብኩ ንጸገም እዋን ዝኸውን ገንዘብ ኣየታረፍኩን። ነኮይ ጸዊዐ ድማ እቲ ጸገመይ ተዛረብክዎ። ኣኮይ ብሕርቃን ንሰብኣየይ ተዛረቦ። ሰብኣየይ ግና ብፍቕሪ እታ ሓዳሽ ሰበይቱ ተሳዒሩ ስለ ዝነበረ ንዓይን ንደቁን ዘርዒ ዓይኑ ዓዊሩ እዩ ነይሩ። ክልቲኦም ድማ ብኣይ ምኽንያት ተባኣሱ። ሓደ መዓልቲ ሰብኣየይ ናብ ገዛ ምስ መጸ ደቁ ብጣዕሚ እዮም ዝፈትውዎ ነይሮም። ብናፍቖት ምግቢ ምብላዕ ከም ዝኣበዮም ነገርክዎ። ናብ ልቡ ክምለስ ድማ ይዛረቦ። ንሱ ድማ ሓደ ነገር ኣጠንቀቐኒ። እንድሕር እታ ኣፍቃሪቱ ግደፋ ዝብሎ ኮይነ ንዓይ ፈቲሑ ምስኣ ከም ዝጥቕልል ይነግረኒ። ኣኮይ ግና ንሰብኣየይ ክፈትሖን ቀለብ ቆልዓ እናተቐበልኩ ብነጻነት ክነብር ይምዕደኒ። ኣኮይ መጀመርታ ባዕሉ ዘፋለጠኒ ዓርኩ እኳ እንተነበረ፣ ሰለስተ ቆልዑ ምስ ወለድኩ ሰብኣየይ ንዓይ ገዲፉ ምስ ካሊእ ሓዳር ምግባሩ ኣዝዩ ሓዘነ። በቃ መሲሉኒ ነይሩ። ከምዚ ካብ በደለኪ ግና ግደፍዮ፣ ካሊእ ጸገም ከይወሰኽኪ ግደፍዮ ይብለኒ። ብርግጽ ኣኮይ ዝኸኣሎ ገይሩ እዩ፣ ግና ድማ ብፈተና ዝወደቐ ሰብኣየ ናተይ ክፍተት እዩ። ምኽንያቱ መልክዐይን ቁመናይን ኣይተጠቐምኩሉን። ጸጉረይ ክስራሕ፣ ምስ ነብሰይ ዝኸይድ ክዳን ክገብር፣ ሰብኣየ ገጽ ካሊእ ሰበይቲ ከይርኢ እሞ ከይፈትሐኒ ኢለ ፍጹም ሓሲበዮ ኣይፈልጥን። ኣብ ገዛ ጥራሕ ምውዓለይ፣ ደገ ዘይምርኣየይን ንሰብኣየ ኣብ ደገ ተቖሓሒላ ዝረኸበቶ ጓል ሄዋን ኣጋግያቶ። ነብሰይ ከለዓዕልን ክሳብ ነገራት ዘስተኻኽል ንሰብኣየ ባዕለይ ክኣልዮ መረጽኩ። ብስልኪ እንዳደወልኩ ደቁ ክርእን ንዓይ እውን ምስ ደቁ ሒዝና ናብ መዘናግዒ ቦታ ብምኻድ ግዘ ክህልወና ገበርኩ። ፍርቂ ምሳይ ፍርቂ ምስታ ውሽምኡ ከሕልፎ ጀመረ። ብትዕግስቲ ክስዕሮ ፈተንኩ። ነብሰይ ድማ ከም ወትሩ ዘይኮነስ ክኽደን ክረግጽ ምምልኻዕ ከብዝሕ ጀመርኩ። ቅድሚ ሕዚ ዝህበኒ ገንዘብ እቲ ዘይተመልአ ገዛ ኣብ ምስራሕ እየ ዘውዕሎ ነይረ። ውሽማ ከም ዝሓዘ ምስ ፈለጥኩ ግና ነብሰይ ክከናኸን ኣነን ደቀይን ንግዜኡ ክጥዕመና ገበርኩ። ነብሰይ ካብ ግዘ ናብ ግዘ ከም ሓድሽ ኮነለይ። ደቀይ እውን እናዓበዩ ስለ ዝመጹ ስክፍታ የብለይን። ሕራይ ዝበልካዮ ይኹን ድሌትካ ግበር ኢለ ስለ ዝፈቐድኩሉ ድማ ገንዘብ ከም ቃሕታይ ክህበኒ ከኣለ። ነብሰይ ከለዓዕል ምስ ረኣየ ራብዓይ ውላድ ክወልድ ይሓተኒ። ብውሽጠይ ውላድ ክውስኽ ዝብል ሓሳብ ኣይነበረንን። ንእኡ ንምትላል ግና ድሕሪ ሓደ ዓመት በልክዎ። ቅድሚኡ ግና እቲ ዘይተመልአ ገዛ ክሰርሖን ንእሽተን ስራሕ ክኸፍተለይን ገበርኩ። ኣብ መወዳእታ እቲ ዓመት እቲ ገዛና ተዛዘመ። ኣብ መወዳእታ ድማ እቲ ገዛ ስለ ውሽማ ዝነበረቶ ሕማቕ ከይትመኽሮ ስለ ዝሰጋእኹ ብስመይ ክገብሮ ነገርክዎ። እንተ ንሱ ግና ብስም ደቅና ክኸውን ደለየ። ብደቀይ ስም ክኸውን ተሰማማዕኹ። ምኽንያቱ ጽባሕ ንግሆ ብውሽማ ልቡ ዝጠፍኦ ሰብኣየ እንታይ ከም ዝገብር ኣይፈልጥን። ደቀይ ዝደለይዎ ረኺቦም እዮም ዝመሃሩ። በታ ዝኸፈተለይ ናይ እንዳ ኮስሞቲክስ ድማ ጽቡቕ ስራሕ ክሰርሕ ከኣልኩ። ካብ ሰብኣየይ ብዙሕ ገንዘብ ዘድልየኒ ወጊነ እየ። ሕልናይ ዕረፍቲ ረኺበ እየ። ኣብ ስራሕ ይኹን ኣብ ደገ ንዝረኸበኒ ሰብ ዝወለድኩ ኣይመስልን። ሰብኣየይ ቆልዓ ናይ ምውሳኽ ድሌቱ ኩሉ ሻብ ይዛረበኒ። ሓደ መዓልቲ ግና ቁርጹ ነጊረዮ። ልበይ ብገርሁ ዝወለድክዎም ደቁ ከዕቢ እምበር ዳግም ምስ ውሽምኡ ክጫረት ዝብል ሓሳብ ከም ዘይብለይ ነገርክዎ። ቀለብ ቆልዓ ክኸሶ ካባይ ክርሕቕ መረጽኩ። ምኽንያቱ ደቀይ እውን ልቢ እንዳገበሩ ስለ ዝመጹ ኣቦና ኣበይ ኣሎ ኢሎም ኣይሓቱንን ኣየሽግሩንን። ንሱ ግና ልቡ ማንታ ኮነ። ንዓይ እውን ንውሽምኡ እውን ክልተ ዓይኒ ረኣየ። ኣነ ግና ተዓጊሰ ምጽንሐይ ንደቀይ መጻኢ ህይወቶም ከይበላሾ ዝተሓዝ ክሕዝ ኢለ እየ እዚ ገይረ ነይረ። እምበኣር ማንም ጓል ኣንስተይቲ ኣብ ርእሲኣ ካልእ ተደሪብዋ ትሕጎስ የላን። ዓርሰይ ኣብ ዝኸኣልኩሉን ንእስቲ ምስቲ ምዃነይ ማንም ክብህገኒ ኣብ ዝኸኣልኩሉን ብርኪ ይርከብ። ሎሚ ሰብኣየይ ናባይ ምምጻእ ኣብዚሑ ኣሎ። ንውሽማይ ክገድፋ እየ፣ ምሳኺ ናብራይ ክገብር እየ፣ ምስ ውሽማይ ዘለኒ ህይወት ከቋርጾ እየ ይብለኒ ኣሎ። ለካስ ዓርሰይ ዘይምሕላወይ ኣብ ነብሰይ ተዋጽኦ ዘይምግባረይ እዩ ሰብኣየይ ናብ ካሊእ ጓል ክጥምት ገይርዎ ነይሩ። ሕዚ ሰብኣየይ ናብ ሓዳሩ ተመሊሱ ነታ ውሽምኡ ገዲፉ ምሳና ምንባር ጀሚሩ ኣሎ።